ዝርዝራት ዜና። ህዝቢ ኤርትራ ሰሪሑን ኣፍርዩን ከብዱ ከዕንግል ዘይከኣለ ህዝቢ ዝውንኖ ባህርያዊ ጸጋታት ብዘየገድስ፣ ዘላቒ ቁጠባዊ ዕቤትን ርግኣትን ከረጋግጽ ከም ዘይክእል ኣማእዝዩ ስለ ዝርዳእ፣ ውሕስነት መግቢ ንምርግጋጽ ዓጸፋ ይሰርሕ ኣሎ። እዚ ብምውህሃድ ህዝቢ፣ ኣባላት ሓይልታት ምክልኻልን ምምሕዳራትን ዝካየድ ዘሎ ልምዓታዊ ሕርሻዊ ንጥፈታት ውጽኢቱ ድሮ ኣብ ባይታ ክረአ ጀሚሩ ኣሎ። ሰሙናዊ ሓተታ ኣብዚ ኣተኲሩ ኣሎ። ዳንኤል ገብሩ። ሱር በተኻዊ ለውጢ ብምምጻእ፣ ውሕስነት መግቢ ንምርግጋጽ፣ ህዝቢ፣ ኣባላት ሓይልታት ምክልኻል፣ ቀለስትን መራሕትን ዝኾኑ ምምሕዳራት፣ ከምኡውን ህዝባውን መንግስታውን ትካላትን ኩባንያታትን ዘሰላስሎ ዘለዉ ልምዓታዊ ንጥፈታት ሽትኡ ንምውቃዕ ዓጸፋ ይሰርሑ ከም ዘለዉ ሰሙናዊ ሓተታ ገሊጹ። ኣብ መስርሕ ምህናጽን ምልማዕን ሃገር ቅድሚ ዝኾነ ነገር ከም መስፍር ክውሰድ ዝግባእ ዕማም ምርግጋጽ ውሕስነት መግቢ ከም ዝኾነ ዝሓበረ እቲ ስራሕ መፍትሕ ኩሎም ግድላት ብዝብል ኣርእስቲ ዝተዳለወ ሓተታ፣ ብናይ ገዛእ ርእሱ ዓቕሚ ሰሪሑን ኣፍርዩን ከብዱ ከዕንግል ዘይከኣለ ህዝቢ፣ ዝሃለዎ ካልእ ባህርያዊ ጸጋ ይሃልዎ፣ ዘላቒ ቁጠባዊ ዕብየትን ርግኣትን ከረጋግጽ ከም ዘይክእል ኣነጺሩ። እቲ ሓተታ ቀጺሉ፣ ህዝቢ ኤርትራ ተደጋጋሚ ደርቂ፣ ነዊሕ ኲናትን ኣዕናዊ ፖሊሲታት መግዛእትን ዘስዓቦ ምድካይ መሬትን፣ ከም ውጽኢቱ ዝተኸስተ ልምሰት ሕርሻዊ ንጥፈታትን ፈዊሱ፣ ኣፍራይነት ንምድንፋዕ ልዑል ጻዕሪ ኣብ ምክያድ ከም ዝርከብ ብምጥቃስ፣ ብኸቢድ ወጻኢታት መንግስትን ልዑል ተወፋይነት ህዝብን ሰራዊትን፣ ኣብ በበይኑ ከባቢታት ሃገር ዝህነጹ ዘለዉ ከዘንቲ ማይን ትሕተ ቅርጽታትን ከኣ ድሙቕ መርኣያ ናይቲ ሓምላይ ሰውራ ምዃኑ ኣረጋጊጹ። ድኽነትን ድሕረትን ነበረያ ነበረ ገይሮም ዝሰልጠኑ ህዝብታት፣ እቶም ኣብ ዘይምቹእ ሃዋሁ ምስ ባህርያውን ካልእን ብድሆታት ብትብዓትን ኒሕን ገጢሞም፣ ብስራሕን ብልሓትን ግድላቶም እናፈትሑ ዝመጹ ምዃኖም ብምብራህ ድማ፣ ንበዳሂ ኩነታትን ግዝያዊ ጸገማትን ክጻወሩ ዘይክእሉን ግድላቶም ባዕሎም ክፈትሑ ትብዓት ዘየጥረዩን ግን፣ ወትሩ ግዳይ ድኽነት፣ ድሕረትን ስደትን፣ መፍቶ መዝመትን ገበትን ከም ዝኾኑ ኣስሚሩሉ። እቲ ሰሙናዊ ሓተታ ኣብ መወዳእታ፣ ዘኹርዕ ኤርትራዊ ታሪኽ፣ ታሪኽ ርእሰ ምርኮሳን ጻዕረኛነትን ስለ ዝኾነ፣ ህዝቢ መዋጽኦን ፍታሕን ካብ ካልእ ከይተጸበየን ንምጽወታ ከየንባሃቖን፣ ሱር በተኽ ለውጢ ንምምጻእ ኣብ ከቢድ ስራሕን ልምዓታዊ ዕዮ ተጸሚዱ ከም ዝርከብ ሓቢሩ። ብኣሽሓት ዝቑጸሩ ዜጋታትን ኣዕሩኽ ኤርትራን ዝሳተፍዎ ዘለዉ፣ ብ31 ሓምለ ዝተኸፍተ መበል 16 ዓመት ፌስቲቫል ኤርትራውያን ተቐማጦ ሃገራት እስካንዲናቭያ ብዝተፈላለየ መደባት ቀጺሉ ከም ዝወዓለ ልኡኻት ሚኒስትሪ ዜና ካብ ከተማ ስቶክሆልም ሓቢሮም። ኣብዚ ክሳብ 3 ነሓሰ ዝቕጽል ዓመታዊ ሃገራዊ ምትእኻብ፣ ሰሚናር ላዕለዋይ ልኡኽ መንግስቲ፣ ሞያዊ ኣስተምህሮታት፣ ውድድር ቁንጅና፣ ባዛር፣ ስእላዊ ምርኢት፣ ባህላዊ መደባት፣ ከምኡውን ብፍሉይ ንመንእሰያትን ቆልዑን ዝምልከት መደባት ብልዑል ሱታፌ ተጀሚሩ ከም ዘሎ እቲ ሓበሬታ ወሲኹ ኣረዲኡ። ተሳተፍቲ ኣብ ዝሃብዎ ርእይቶ፣ ፌስቲቫል ህዝቢ ኤርትራ ሓድሕድ ምክብባር ዘስተማቕርን ብሓደ ህርመትን ቅኒትን ናብ ትስፉው መጻኢ ዝግስግስን ጭዋ ህዝቢ ምዃኑ ዘጉልሕ ኣጋጣሚ ከም ዝኾነ ገሊጾም። ንሳቶም ኣስዒቦም፣ ፌስቲቫል በብወገኑ መነባብሮኡ ዘሰላስል ኤርትራዊ ተኣኻኺቡ ዝዘናግዓሉን ብሃገራዊ ጉዳይ ዝዝተየሉን ባይታ ሃገራዊ ክብርታት ምዃኑ ብምጥቃስ፣ ስድራ ቤታት ደቆም ሒዞም ብምምጻእ ነዚ ዕድል እዝን ኣብኡ ቀሪቡ ዘሎ መሰናድኦታትን ብዝግባእ ክጥቀምሉ ምርኣይ ከም ዘሐጉሶም ኣብሪሆም። ነጋድያን ፌስቲቫል ስካንዲኔቭያ መወዳእታ፣ ኣብዚ ፌስቲቫል ዝበዝሐ ንጥፈታት ብመንእሰያት ክዕመም ምርኣይ፣ ነቲ እናደንፈዐ ዝመጽእ ዘሎ ናይ ምውርራስ መስርሕ ዘነጽር ከም ዝኾነ ኣረዲኦም። ኣብ ናይ ሎሚ ዓመት ፌስቲቫል ሃገራት ስካንዲናቭያ ካብ ሽወደን፣ ዴንማርክ፣ ኖርወይን ፊንላንድን ከምኡውን ካብ ካልኦት ሃገራት ኤውሮጳን ኣሜሪካን ዝመጹ ዜጋታት ይሳተፍዎ ኣለዉ። ኣብ ንኡስ ዞባ ላዕላይ ጋሽ ዘመናውን ያታውን ኣገባብ ማሕረስ ተጠቒሞም ዘሰላስልዎ ዘለዉ ንጥፈታት ክረምታዊ ሕርሻ ብጽቡቕ ይሳለጥ ከም ዘሎ ሓረስቶት ናይቲ ንኡስ ዞባ ንኤሪና ሓቢሮም። ንሳቶም ኣብ ሓበሬትኦም፣ መንግስቲ ብእዋኑ ዘቐረበሎም ትራክተራት ብርትዓዊ ዋጋ ይሓርሳሎም ከም ዘለዋ ብምጥቃስ፣ ብወገኖም እውን ብልምዳዊ ኣገባብ ግርሆም ኣብ ምልስላስ ከም ዝርከቡ ኣብሪሆም። ሓረስቶት ኣውጋሮ ብርእይቶኦም፣ መንግስቲ ሓረስቶት ካብ ብኽነት ግዜን ሃልክን ንኽናገፉ ንዘካይዶ ዘሎ ወፍሪ ብምስጋን፣ ብወገኖም መሬቶም ብግቡእ ኣዳልዮም ርቡሕ ምህርቲ ንኽሓፍሱ ብሓያል ጻዕሪ ከም ዝርከቡ ኣረጋጊጾም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ላዕላይ ጋሽ ኣቶ ኣቶብርሃን ዮሴፍ ብወገኑ፣ ኣብቲ ንኡስ ዞባ 10 ናይ መንግስቲ ትራክተራት ተመዲበን ምስ ናይ ግሊ ትራክተራት ተዋሃሂደን ይነጥፋ ከም ዘለዋ ብምጥቃስ፣ ማዕረ ማዕሪአን ድማ ሓረስቶት እቲ ንኡስ ዞባ ብያታዊ ኣገባብ መሬቶም የለሳልሱ ከም ዘለዉ፣ ዛጊድ ድማ ዝበዝሕ ክፋል ናይቲ ክሕረስ ዝግብኦ መሬት ከም እተሓርሰ ኣነጺሩ። ንሱ መወዳእታ፣ ሓረስቶት ብዘለዎም ዓቕሚ ወቕቲ ማሕረስ ከይሓልፎም ዝከኣሎም ክገብሩ ኣዘኻኺሩ። ፖሊስ ኤርትራ ከም መቐጸልታ ናይቲ ሞያዊ ዓቕሚ ኣባላቱ ኣብ ዝተፈላለየ መዳያት ክብ ንምባል ከካይዶ ዝጸንሐ ስልጠናታት ኣብ ማእከል ስልጠና ሃገራዊ ፖሊስን ጸጥታን ደቀምሓረ ብምውሓስ ስነ ስርዓት ዘሰልጠኖም 18 ኣባላቱን ትሽዓተ ኣባላት ኣገልግሎት ምእራምን ተሃድሶን ብ31 ሓምለ ኣመሪቑ። ኣብቲ ናይ መመረቕታ ስነ ስርዓት ኣዛዚ ናይቲ ማእከል ብርጌደር ጀነራል ኣድም መሓመድ ኮኮል ኣብ ዘስምዖ ቃል፣ ጻማ እቲ ማእከል ስልጠናን ሕብረተሰብን ተመረቕቲ ንዝቐሰምዎ ትምህርቲ ብሓላፍነት ምስ ዝሰርሑሉ እዩ ድሕሪ ምባል፣ ነዚ ኣብ ግብሪ ንምትርጓምን ሰላምን ጸጥታን ሕብረተሰብ ንምውሓስን ብዘይተጓላብነት ክሰርሑ ትጽቢት ከም ዝግበረሎም ኣዘኻኺሮም። ኣብቲ ማእከል ሓላፊ ጨንፈር ሞያዊ ፖሊሳዊ ትምህርቲ ሜጀር ወልደሚካኤል ዓንደገርግስ ነቲ ስልጠና ኣመልኪቱ ኣብ ዝሃቦ መብርሂ፣ ሓለዋ፣ ህዝባዊ ርክባት፣ ሰልፊ፣ ሕግን ትራፊክን ብሓፈሻ ምስ ምስፋን ሰላምን ጸጥታን ዝተሓሓዝ ከም ዝነበረ ብምጥቃስ፣ ተገዳስነት ሰልጠንቲ ሞጒሱ። ብጸብለልታ ካብ ዝተመረቑ ሰልጠንቲ መሓሙድ ዓብደላ፣ መሓመድ ስዒን ሃብተገርግስ ሃይለን ኣብ ዝሃብዎ ርእይቶ፣ ምቁጽጻርን ምውሓስን ስነ ስርዓት ሓላፍነታዊ ስራሕን ቀጻሊ ጻዕርን ከም ዘድልዮ ጠቒሶም፣ ንዝረሓወሎም ዘሎ ናይ ስልጠና ዕድል ብምምስጋን፣ ንሕብረተሰቦም ብቕንዕናን ተኣማንነትን ንምግልጋል ድልዋት ምህላዎም ኣረጋጊጾም። ፖሊስ ኤርትራ ኣብ ዝሓለፈ ሰለስተ ኣዋርሕ ብሞያ መርመራ ትራፊክ፣ ኣተሓሕዛ መዝገብ፣ ምቁጽጻር ስነ ስርዓትን ካልእ ምስ ሰላምን ጸጥታን ዝተሓሓዝ ንልዕሊ 90 ኣባላቱ ስልጠና ከም ዝሃበ ሰነዳት ማእከል ስልጠና ሃገራዊ ፖሊስን ጸጥታን የመልክት።